ኢደ ስርሓት ሙሉእ ብሙሉእ ብኢድ ጥራይ ክስራሕ ከሎ፣ ሳሕቲ ከኣ ብሓገዝ ቀለልቲ መሳርሒታት ክዳሎ ይኽእል። ብቐረባ ክንረኽቦም ብእንኽእል ባህርያውያት ነገራት ከኣ ይምስራሕ። ንኣብነት፣ ከም ላኻ፣ ፈትሊ፣ ሓመድን ኣእማንን ዝተፈላለየ ቆርበት እንስሳታትን ክጥቀስ ይከኣል። ፈትሊ ኣሎ፣ ብዕንቁ ዝተሰርሐ ኩሉ ናይ ኢደ ስርሓት እዩ። ኣለዋና ዘምጻልና ሰፈይቲ፣ ባዕላዊ ንምልኣሉ ብላኻ፣ ፈትሊ፣ ኣብ መርዓ፣ ኣብ ዝኾነ ግዜ ኣጋጣሚታት ከኣ ንጥቀመሉ። እዚ ስርሓት ብጥበብ ሃብቲሙ፣ ትዕግስትን ተባላሕነትን ፈሲስዎ፣ ባህሊ፣ መንነት፣ እምነት፣ ወዘተ ዝኣመሰሉ መግለጺታት ሕብረተሰብ ሒዙ ይስራሕ። ዝበዝሕ ብባህላዊ ልምድታት ተማእኪሉ ዝስራሕ እኳ እንተኾነ፣ ሓንሳብ ከኣ ምስ ኩነታዊ ነገራት ተኣሳሲሩ ይስራሕ። እዚ ኸዓ ውፅኢት ፈትሊ እዩ። ላኻ ብድርቂ ተጠቒምና ፈትሊ ኸዓ ስፈን መርፍእን መስፈን ጌርና ንሰርሖ። ኣገልግል፣ እንጀራ ንደገ ይወስዱ፣ ሕምባሻ መቐመጢ፣ መብልዒ ቁርሲ ማንጎን ከዓ መርዓት ኣብ ዝኾነ ብሄራትና ጥቀማሉ። ኣሎ ጊባቦ ናይ እንጀራ መቐመጢ ናይ መርዓታት ኣሎ። ክሰፍኡ እውን ከምኡ ናይ ዕምባባ ገለ መቐረቢ። እዚ ኮፍ መበሊ ጀበና ናይ ጻሕሊ ንኣሹ ዋላ ናይ ፊዮሪ ኮፍ መበሊ እውን ይጥቀማሉ እዮም። ጥብሒ እያ ከም ናይ ቀደም እያ። ንጀውለርስ ዝኾነ ናይ እዝኒ ናይ ክሳድ መቐመጢ ኮነ ወርቂ ናይ ቀደም መርዓት ንጌራ ትኸይድ ከም ፎርማ ከዓ ንጥቀመላ። ኢደ ስርሓት ከምቲ ዝተመነኻዮ መሳጢ ክኸውን እንተ ደኣ ኮይኑ፣ ኣዝዩ ተገዳስነት የድሊ። ዝኣክል ግዜ፣ ኣድህቦ፣ ከምኡ እውን ፍቕሪ ዘድልዮ ስራሕ እዩ። እቲ ብሓሳብ ወዲእካዮ ዘለኻ ናብ ህያው ነገር ንኽትቅይሮ ኸኣ፣ እዞም ዝተጠቕሱ ነገራት ዝጻወትዎ ታራ ዓቢ እዩ። ነገርሲ ኖርማል ኣያ ትመጽእ ታላኻ። ቆሪጽና ብሳሙና ብረኪና ኣቲኻ ኣሊካ ጻዕዳ ጌርካ እዩ ዝስራሕ። እንድሕር ዘይተገዲስካሉ ኸዓ ይዕምል ረሳሕ ክኸውን። ታሪኽ ከም ዝገልጾ፣ መሰረታውነት ኢደ ስርሓት ጥንታውያን ምዕባለታት እዮም። ዝበዝሑ ኣብ ኢደ ስርሓት ዝነጥፉ ሰባት ብውርሻ፣ ማለት ብትዕዝብትን ልምድን ዝመለኽዎ እዮም። ኣብ ዝተፈላለየ ኣጋጣሚታት ግን ምስራሕ ዝተፈላለዩ ኢደ ጥበብ ብመልክዕ ስልጠናታት ይስራሓሉ። ኢደ ጥበብ ንኹሉ ዕድመን ጾታን ዘሳትፍ ዓውዲ እዩ። ኣብ ገለ ሃገራት ከኣ ልክዕ ከም ካልእ ዓውድታት ተወሲዱ ኣብ ዝተፈላለዩ ደረጃታት ኣካዳሚያዊ ትምህርቲ ይወሃብ። መበቆላውነት ኢደ ስርሓት ኣብቲ ዝጥቀመሉ ህዝቢ እዩ ዝምርኮስ። ምኽንያቱ ዝኾነ ፍርያት ናይ ኢደ ስርሓት ነጸብራቕ ናይ ሕብረተሰብ ስለ ዝኾነ። ዝሰርሖ ዘለኹ ስራሕ ከዓኒ ትራዲሽናል ማለት ባህሊ ናይ ኤርትራ ኣብ ክዳንስ ኣብ ከምዚ ኣብ ዳውን ክስራሕ ከሎ ማለት እዩ። እዚ ሕጂ ጥርሑ እዩ ዝመጽእ እዚ እንዳውን በዓልና ማለት እዚ ከዓ በዓልና ንገብረሉ ማለት እዩ። ዝተፈላለዩ ዲዛይን ጌርና በዓልና ንገብረሉ ማለት እዩ። ሕጂ ብዙሕ እዩ ዘሎ፣ ጥርሑ እዩ ዝመጽእ ዲዛይን፣ ከምዚኣ ትመጽእ፣ እዛ እንዳውን ከዓ ጻዕዳ ትመጽእ ማለት እዩ። በዓልና ሽዑ ንገብረሉ ማለት እዩ። እዚ ትርእዮ ዘለኺ ዝተፈላለየ ሕብሪ ኢድና ናብዚ ንገብረሉ ማለት እዩ። ኩሉስ ብከለር እዩ ማለት እዩ። ናትካ ከለር ኢድካ ልክዕ ከም ጥልፊ ማለት ንገብሮ ማለት እዩ። ክዳን ማለት እዩ። ሲናት በጅና ካብቲ ባህሊ ካብ ብሄራት ኣሎ ሕጂ። እዚ ሕጂ ትግርኛ ዝገብሮ ብሄር ኣሎ፣ ጥልፊ ማለት እዩ። ናይ ብሄራት ካልእ ኣሎ፣ ካብ ትግርኛ ወፃኢ ማለት እዩ። እዚ ዓደላ ካናሎ ናይ ትግራይ ማለት እዩ። እዚ እውን ከምኡ ጥርሑ መፂኡ ቀይሕ ሕብሪ ለኺና ኣብ ማእኸሉ ዝተፈላለየ ሕብሪ ኢና ንሰርሖ ማለት እዩ። እዚ ናይ ናራ ገለ ማለት እዩ። እዚ ሕጂ ረፀ በሃል እዚ ከዓኒ እዚ እውን ከምኡ ናቱ ዝተፈላለየ ሕብሪ ኢትኻ ልክዕ ከምቲ ክዳን ማለት እዩ። ናይቲ ባህሊ ንፋስ ኣብ ፍንጃል ይበሃል እዚ ከዓ ማለት እዩ። ካልእ ጀበና ገለ ማለት እዩ። ጀበና ከዓ ከምኡ ማለት እዩ። ዝተፈላለየ ሕብሪ ጌርካ ልክዕ ከምኡ ትገብሮ ማለት እዩ። ጀበና ከዓ እዚኣ ከዓ ባንዴራ ማለት እዩ። እቲ ባንዴራስ ንኸይጠፍእ ማለት ኣብ ኩሉ ትገብሮ ማለት እዩ። ኣብ ቢያቲ ወላ ኣብ ፍንጃል፣ ኣብ ባንዴራ፣ ኣብ ዳውን፣ ኣብ ኩሉ ኮን ማለት እቲ ባንዴራ ከዓ ማለት እዩ። ኣብቶም ስርሓት ዝግበር መመላኽዒታት ከኣ ንመግለጺ መንነት፣ እምነት፣ ቁጠባ፣ ብሄር ወይ እውን ከባቢ ዝውክል ጌርካ ይስራሕ። ካብኡ ሓሊፉ እውን ፖለቲካዊ መልእኽቲ ዝሓዘሉ ዝተፈላለየ መመላኽዒታት ይግበረሉ። በቲ ዝግበረሉ ዝተፈላለዩ ቅድታት ተሓጊዝካ ድማ ኣበይ ተሰሪሑ ወይ እውን እንታይ ኣጋጣሚ ይውክል ንምግማቱ ኣጸጋሚ ኣይከውንን። ባህላዊ ኮይኑ፣ ሕጂ እዛ ዕትሮ ንኣብነት ጥርሓ ከምዚኣ ኢላ ትመጽእ። ድሓር ከምዚኣ ጌርካ ዛዕጎል ለኺኻ ከምዚኣ ፎርማ ተምጸላ ማለት እዩ። እዚኣ ክልቲኤን ሓደ ዓይነት እየን። ያው እዩ ኩሉ። እዚኤን ሕጂ መቦኮርያ ከምዚኣ ኢለን እየን ተሰሪሐን ዝመጻ። እዚ ኸኣ ሕብሪ ለኺኻ ብመሬት ዝመጸ ረጾ ትገብሮ። እዚኣ ረጾ ትበሃል። እዚኣ ኸኣ ረጾ ክልቲኤን ማለት እዩ። እዚኣ ዓብደላ ካኒ። እዚኣ ትርእያ ዘለኻ ዓብደላ ካኒ ትበሃል። ፍንጃል፣ ጀበና ገለ ጌርካ ኮምፕሊት ትገብራ ምስኣ ማለት እዩ። እዚኤን ዕትሮታት እየን። ከም ባህሊ እዚ ንመርዓ ድዳሎ ስዋ ገለ ክገብራሉ ከለዋ እዚ ወስዳ ነዚ ጥቀማ። እዚኣ ኸኣ ባንዴራ ኤርትራ ምስ መውረዲታ ጌርካ ትኸውን። እዚ ብከረን ተሰሪሑ ድመጽእ። እዚኣ ናይ ከረን ጀበና፣ እዚኣ ኸኣ ናይ ቆሓይን። ፍልልይ ኣሎ። ፍልልይ ኣሎ። እዚኣ ናይ ቆሓይን እያ። እዚኣ ናይ ከረን። ብኸመይ ትፈልጦ ፍልልይ? ከረን ኩሉ ግዜ እዚ ዲዛይኑ ይፈላለ እዩ። ዋላ እዚ ናይ ቆሓይን ኣብ ኢድካ ክትሕዞ ከማን እዚኤን ርዝን ድበላ፣ እዚ ፍኹስ ድበለ እዩ። ይፈላለ እዩ። ዲዛይን ናይቲ ዲዛይን ናይ ቆሓይንን ናይ ከረንን ቁስ ነግረካ እዩ። እዋ፣ በበይኑ እዩ፣ ይፈላለ። እዚኤን ጸለምቲ ሕጂ ኣብ ደቀ ኣምሓረ ዝስራሕ ኮይኑ፣ ኣብ ደቀ ኣምሓረ ከም ዝስራሕ ሕጂ ብኸመይ ተለልይዋ? ጸሊም እዩ፣ ፍሉጥ እዩ። ናይ ደቀ ኣምሓረ ጀበና ጸሊም እዩ። ሕጂ እዚ ጻሕሊ ኣብ ደቀ ኣምሓረ እዩ ዝስራሕ። ጸሊም ጀበና እንድሕር ኮይኑ ኩሉ ግዜ ፍሉጥ እዩ። ዋላ ከምዚ ዓይነት ኮይኑ ከማን ጸሊም ኣሎ፣ ናይ ደቀ ኣምሓረ ማለት እዩ። ይመጽእ። እቲ ጀበና ዓይነቱ ዋላ ተፈላለዩ። ኢደ ስርሓት ኣብ ምዕቃብ ባህልን ልምድን ሕብረተሰብ ሰፍ ዘይብል ታራ ይጻወት። ባህሊ ብዝተፈላለዩ ዘመናውነት ዝዓብለሎ ባህሊ ካልኦት ኣህዛብ ዝኾነ ልምድታት ተዓብሊሉን ተዋሒጡን ንኸይተርፍ ከኣ ኣብ ዝተፈላለዩ ስርሓት እናተንጸባረቐ ክዕቀብ ክኢሉ ኣሎ። ናይዚ ምስክር ከኣ ቀንዲ ዓማዊልን ተጠቀምትን ናይ ዝተፈላለዩ ኢደ ጥበብ ዝኾኑ ስርሓት ካብ ሃገሮም ወጺኦም ዝቕመጡ ዘለዉ ዜጋታት ምዃኖም እዩ። ባህልን ልምድን ሕብረተሰብና፣ ከምኡ እውን መበቆላውነትናን መንነትናን ከኣ ኣብ ኢደ ስርሓት ሃገርና ወቂቦም ንዕዘብ። ዝበዝሐ ዓማዊል ሕጂ ነዚ ዝገዝኡ ማለት እዞም ናይ ደገ ገለ ይገዝኡ፣ ካብ ወጻኢ ሃገር ዝመጹ እሶም እዮም ዝገዝኡ። ኣብዚ ዓዲ ዘለዉ እንዶ ብፍላይ ግን እሶም እዮም ዝገዝኡ። እዚታት ወስዱ ከሎም ናይ ደገ ኮምፕሊት ጌርካ ተዳልወሎም ወስድዎ። ከምዚ ዕትሮ ትለኸየሎም፣ ከምዚ ባንዴራ፣ ከምዚ ዓይነት ሕብሪ ጌርካ ከምዚ ትለኸየሎም። እዚኣ ሕጂ እናሃለት ክርእያ ዓብደላ ከም ተለኸያ ትርእያ ኣለኺ። እዚኣ ዕትሮ፣ እዚኣ ቀያሕ ደላ። እዚኣ። ተረዲእኪ፣ እወ። ይእዝዙኹም ገለ ማለት እዩ። እዋ፣ ይመጹ ይርእይዎ ምሽ፣ ስርሑ እንድሕር ጸኒሕዎም ስርሑ ወስዱ፣ ከምኡ እንተኾይኑ ኸኣ ኣዚዞምኻ ከዱ። ኣዳሊኻሎም ትጸንሕ። እቲ ባህልሲ ክጠፍእ የብሉን። ክማዕበል ኣለዎ፣ ክለማመድ ኣለዎ። ናይ ደገ ጥራሕ ዘይኮነስ ዋላ ኣብዚ ዓዲ ዘለና ከማን ክንጥቀመሉ ኣለና።